በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ወስሉስን ሕያውን ቅዱስ ዝኾንክ አምላክ ነዛ ሰዓት እዚኣ ባሪክካን ቀዲስካን ስለዝሃብካና ክብርን ምስጋናን ንዓኻ ይኹን። አማኑኤል ኤልሻዳይ ኢየሱስ ክርስቶስ ጸባኦት ያህዌ አዶናይ ኤሎሂም መድኃኔ ዓለም እግዚአብሔር ክብርን ምስጋናን ዘለዓለም ዓለም ንዓኻ ይኹን። ከምኡውን ብክልተ ወገን ድንግል ዝኾነት ቅድስተ ቅዱሳን ንጽህተ ንጹሃን ናይ ቅዱሳን ነቢያት ሐዋርያት ጻድቃን ሰማዕታት ናይ ኩሎም በረኸት አማላድነት ምስኩላትና ይኹን። ሕራይ ከም እግዚአብሔር ፍቃድ ንሎም መዓንቲ ብዛዕባ ሳልሰይቲ ሰንበት ዝኾነት ምኩራብ ከም እግዚአብሔር ቅዱስ ፍቃድ ካብ መጽሓፍ ቅዱስ እንዳተወከስና ክንመሃሪና ማለት እዩ። ከምቲ ዝፍለጥ ኣብ ዘለናይ ሕጂ ግዜ ጾም 40 እዩ። ጾም 40 ጾም ሁዳዴ ወይ ዓብይ ጾም ጾም ኢየሱስ ይባሃል እዩ። እዚ 55 መዓልቲ እምበር ንጾሞ ኣብዚ ሕጂ ሰዓት ዘወረደ ኢልና ቀዳመይቲ ዘወረደ ሓሊፍና ኢልና ሽዑ ካልእቲ ቅድስት ሕጂ ከዓ ጽባሕ ሰንበትካ እንታይና ምኩራብ ወይ ቤተ ክርስቲያን ቅድስት መቅደስ ቅድስት ቤተ ክርስቲያን ወይ ቤተ መቅደስ ንብላ ማለት እዩ። ምኩራብ ኣብ ናይ ኦሪት ግዜ ምኩራብ ኢሎም ጽውዎ ነይሮም። ኣብዚ ሕጂ ሰዓት ከዓ ንሕና ቤተ ክርስቲያን ቅድስት ቤተ ክርስቲያን ወይ ከዓ ቤተ መቅደስ ንብል ማለት እዩ። ስለዚ ሎም መዓንቲ ትምህርትና ዝኾን ብዛዕባ ምኩራብ ወይ ቤተ መቅደስ ክኾን ማለት እዩ። ስለዚ ሓደ ብሓደ ናይቲ መጽሓፍ ቅዱስ እንዳረኣና ከም እግዚአብሔር ፍቃድ ክንመሃሪና ማለት እዩ። ሕራይ እምበር ኣብ ቤተ ክርስቲያንና ምስባክ ዝስበክ ካብቲ ምስባክ ክልተ ክሪና ካብ መዝሙር ዳዊትን ካብ ወንጌል ዮሐንስን ክሪና መጀመርታ ብወንጌል ዮሐንስ ክንጅምርና። ወንጌል ዮሐንስ ምዕራፍ 2 ካብ ፍቅዲ 12 ክሳብ 17 ከምዚ ይብል። ቃል በቃሉ ከንብቤ ብድሕሪ እዚ ንሱ ምስ ኣዲዩን ኣሕዋቱን ደቀ መዛሙርቱን ናብ ቅፍርናሆም ወረደ። ኣብኡ እውን ቁሩብ መዓልቲ ተቐመጡ። ፋሲካ ይሁድ ቀሪቡ ነበረ። ኢየሱስ ድማ ናብ ኢየሩሳሌም ደይበ። ኣብ ቤት መቅደስ ከዓ ኣብዑሩን ኣባጊዕን ረጋቢትን ዝሽቅጡ መሽረፍቲ ተቐሚጦም ረኸበ። ካብ ገመድ ጭጉራፍ ተጥዑ ከዓ ምስተን ኣባጊዕን ኣብዑርን ንኹሎም ካብ ቤት መቅደስ ኣውፅኦም። ንገንዘብ እቶም መሽረፍቲ እውን ፋሕ ኣበሎ፣ ምስ ሰደቃኦም ከዓ ገልበጦ። ነቶም ሸየጥቲ ረጋቢት ድማ እዚ ካብዚ ኣልዕልዎ፣ ንቤት ኣቦይ ቤት ሸቀጥ ኣይትግበርዎ በሎም። ደቀ መዛሙርቱ ከዓ ቅንዓት ቤትካ በልዓኒ ዝብል ጽሑፍ ከም ዘሎ ዘከሩ። ስለተቃላትሉ እግዚአብሔር አምላክ ዝኸበረን ዝተመስገነ ይኹን። እምበኣር ጎይታና መድኃኒት ኢየሱስ ክርስቶስ ከምቲ ወሪዱ ናብዛ ካብ ሰማያት ወሪዱ ናብዛ ምድሪ ኣብ ዝመጸላ ንሕና ደቂ ሰባት ብሓጢያትን ብዝተፈላለየ ነገር ረኺስና ምስራኤልና ማለት እዩ። ጎይታና መድኃኒት ኢየሱስ ክርስቶስ መጺኡ ነቲ ንኣዳም ዝኣተወሉ ካብ ጓልጓልካ ተወሊደ ከድሕነካ ዝብል ትንቢት ንኽፍጽም እምበኣር ምስ መጸ ነታ ቅድስቲ ቤተ ክርስቲያን ግና ከምቲ ኣብ ኦሪት ማለት እዩ ኣብ ዘጸአት ምዕራፍ 25 ኣብ ፍቅዲ 8 ዘሎ ኣብ ማእከልኩም ክነብርሲ ቤት መቅደስ ስርሑለይ ዝበሎ ቀደም ብሕገ ልቦና እንዳገልገሉ ጸኒሖም ኣብ ሙሴ ምስ በጽሐ ኣብ ሕጊ ኦሪት ከዓ ቤት መቅደስ ክሰርሑሉ ከም ዝግባእ ነጊርዎም ቤት መቅደስ ሰሪሖም ማለት እዩ የገልግልዎ ነይሮም። እንተኾነ ግና ኣይሁዳውያን ማለት እዩ ንብዙሕ ዘመን እንዳሳቀይዎ ብዙሕ ነገር ሕማቅ ግብሪ እንዳገበሩ እዚ ሁሉ
ምሕረት እግዚአብሔር ከይተረድኦም ሕማቅ ግብሪ እንዳፈጸሙ ብዙሕ ዓመታት ነይሮም ወላ ነቢያት እንተተሳኣሎምስ ብዙሕ ክፍኣትን ሓጢኣትን ከምኡ እንዳበሉ ክሳዕ እዚኣ ጎይታና መድሓኒት ኢየሱስ ክርስቶስ ካብ ኣዴና ቅድስተ ቅዱሳን ንጽሕተ ንጹሃን ድንግል ማርያም ካብ ስጋ ስጋ ካብ ነፍሲ ነፍሲ ወሲዱ ናብዛ ምድሪ ክሳብ ዝመጽእ ከምዚ እንዳበለ ደቂ ሰባት ህይወትና ከምዚ ብሓጢኣት ኣብ ንብለሉ ክሳብ ቤት መቅደስ ናይቲ ቤት መቅደስ ኣብኡ ክሳብ ናይ ስጋው ነገር ኣብዑርን ዝተፈላለዩ ከብቲ ኣዕዋፍ እንዳሸጡ ነቲ ቤት መቅደስ ከም ዘርከስዎ ናይ ስጋ ነገር እንዳፈጸሙ ከም ዘርከስዎ እሞ መጺኡ ነቶም ኣብዑርን ነቶም ኣጣልን ኩሎም ፋሕ ከም ዘበሎም ገንዘቦም ፋሕ ከም ዘበሎም ይሪ ነዚ ምስ ገበረ እቲኦም ደቀ መዛሙርቱ እንታይ ቅንዓት ቤትካ በልዓኒ ዝብል ከም ዘከሩ ለና እዚ ከዓ ኣብ መዝሙር ዳዊት መዝሙር 69 ካብ ፍቅዲ 9 ክሳብ 10 ዘሎ ከም ዝብለና ንቤትካ ዘለኒ መንፈሳዊ ቅንኢ ከም ሓዊ የንድደኒ ኣሎ ጸርፍቶም ዝጸርፉኻውን ኣባይ ወደቀ እናበኸኹ ንነፍሰይ ብጾም ኣሕሳእኩዋ ሰባት እውን ጸረፉኒ ይብለና ስለዚ እቲ ትንቢት ክፍጸም ማለት እዩ ጎይታና መድሓኒት ኢየሱስ ክርስቶስ ናብ ቤት መቅደስ መጺኡ ነዚ ትንቢት ከም ዝፈጸሞ ይረዳኣና ማለት እዩ ቀጺልና ንሪኦ ኣብ መዝሙር ዳዊት እውን ኣብ ፍቅዲ 5 ፍቅዲ ምዕራፍ 5 ፍቅዲ 7 እንታይ ይብል ኣነ ግና ብብዝሕ ምሕረትካ ናብ ቤትካ ከኣቱ ናብ ቅድስቲ መቅደስ ከኣቢለኻ ብፍርሃት ክሰግድ የብለና ስለዚ ቤት መቅደስ ከም ዘልየና ብዙሓት መጽሓፍቲ ይነግረና ማለት እዩ ነዚ ከዓ ከምቲ ኣብ ቅዳሴው እንታይ በከመ ምህረትከ ወአኩ በከመ አበሳነ እንዳበልና ብምሕረትካ ምራንበር ከም ሓጢያትና ኣይተበል እንዳበልና ጸሎት ከም ንገብሮ ቤት መቅደስ ከም ዝንዳበልና ከም ነገልግል በት ሓደ ክምህረና ሁሉ እግዚአብሔር አምላክ ይረዳአና ማለት እዩ ስለዚ እዚ እንዳተገብረ ቤተ ክርስቲያን ከም ዘድሊ ኣብ መጽሐፍ ቅዱስ ብዙሕ ነግረና ማለት እዩ ሓደ ካብኡኻ ኣብ ግብረ ሐዋርያት ምዕራፍ 3 ፍቅዲ 1 ይነግረና ቅድሚኡ ግና እንታይ ኣሎ ሓደ ሰባት ነቲ ናይ ቤት መቅደስ ርዲእ ዘይብሎም ሰባት እንታይ ገብሩ ቤት መቅደስ ኣየድልኒ ዝብል ካብ ቀዳማይ ቆሮንቶስ ምዕራፍ 3 ፍቅዲ 16 ዘሎ እንታይ ንስኻትኩምሲ መቅደስ ኣምላኽኹም ዝብል ጽሑፍ ስለ ዘሎ ቤተ ክርስቲያን ኣየድልኒ ዝብሉሎ ነዚ ግና መልሲ እንታይ ዝብለና ብዙሕ ካብ መጽሐፍ ቅዱስ ክርኢና ማለት እዩ ሓደ ካብኡ ኣብ ግብረ ሐዋርያት ምዕራፍ 3 ፍቅዲ 1 ቅድሚኡ ግና ንስኻትኩምሲ ቤት መቅደስ ኣምላኽኹም ተበለ ቤት መቅደስ ኣየድልየኩምኒ ኣይበለና ማለት እዩ ቃል በቃል ማለት ምክንያቱ ንስኻትኩም ቤት መቅደስ ኣምላኽኹም ስለ ዝበለና ቤት መቅደስ ኣየድልየናን እዩ ኢሎም ዝጋገይ ኣሕዋትና ኣሎ ማለት እዩ ከምዚ ድሕር ኮይኑ ቃል በቃል ድሕር ከይና ክነውፅኦ ኮይና ግና ኣብ መጽሐፍ ቅዱስ ማለት እዩ ኣብ ማቴዎስ ምዕራፍ 5 ፍቅዲ 14 እንታይ ይብለና ንስኻትኩምሲ ብርሃን ናይ ዓለም ብርሃን ኢኹም ይብለና ማለት እጂ ብርሃን ኢኹም ለና ብርሃን ኣየድልየናን እዩ ፀሓይ ኣየድልየናን እዩ ማለት እዩ እጂ ቃል በቃል እንተኸይና ናብ ካልእ ትርጉም ክወስደና ስለ ዝኽእል ከነስተውዕለሉ ይግባአና ማለት እዩ ነቶም ቤተ ክርስቲያን ኣየድልየኒ እዚ ኣይድልኒ እናብሉ ነቶም ዝቃወሙ መልሲ ዝኸውን ኣብዚ ይነግረና መጽሐፍ ቅዱስ ማለት እዩ ናብና እንድሕርና ግብረ ሐዋርያት ምዕራፍ 3 ፍቅዲ 1 ከምዚ ይብለና ማለት እዩ ኣብዚ እንታይ ይብለና ቅዱስ ዮሐንስን ቅዱስ ጴጥሮስን ናብ ቤት መቅደስ ከም ዝኸዱ ይረዳና ማለት እዩ እምበኣር ሐዋርያት ነቲ ቤት መቅደስ ከም ዘድሊ ከረድኡና እቲ ኩሉ ነገር ምስ ፈጸሙ ኩሉ ነገር እግዚአብሔር አምላክ ምስ ገለጸሎም ኩሉ ዝትምህርታት ተማሂሮም ግና ቤት መቅደስ ኣይድልን ኣይበሉን እንታይ ደኣ
ናብ ቤት መቅደስ ከም ዝኸዱ መጽሓፍ ቅዱስ ነግረና ስለዚ እቶም ቤት መቅደስ አይደልን እዩ መስቀል አይደልን ካብ ዝኾነ ነገር ንምቅዋም ቀዳሞት ዝኾና ሰባት አስተውዒልና ክንከይድ መጽሐፍ ቅዱስ ህዲኢልና ከነንብቦን ክንመሃረሉን ይግባአና ማለት እዩ ኣብ ካልኣይ ቆሮንጦስ ምዕራፍ 6 ወደ 16 ነግረና ሁሉ እንታይ ይብል ጣዖትሲ ምስ ቤት መቅደስ እንታይ ርክብ ከም ዘሎ ኣለዎ ኢሉ አው ነግረና ሐዋርያ ቅዱስ ጳውሎስ ማለት ነው ካልኣይ ቆሮንጦስ ምዕራፍ 6 ወደ 16 ንረኽቦ ማለት እዩ አው ከወዳድሮ ቤት መቅደስ ማዕረኽ እንደ ቅዱስ ከም ዝኾነ ምስ ጣዖት ክነወዳድሮ ከም ዘይብልና ክንሓውሶ ከም ዘይብልና ክረዳአና ሐዋርያ ቅዱስ ጳውሎስ ይነግረና ማለት እዩ ብኻል ንሪኦ ማለት እዩ ብዙሓት ሰባት ወይ ገለ ሰባት ካብቲ ናይ ቅድስት ኦርቶዶክስ ተዋህዶ እምነት ወፃኢ ከም ዝብለኩም ናይ ቤት መቅደስ ርዲ ዘይብሎም ብዛዕባ ኣይድልየናን እዩ ዝብሉ ኣብ መሬት ጥራይ ዘይኮነ ኣብ ሰማይ እውን ቤት መቅደስ ከም ዘሎ መጽሐፍ ቅዱስ ይነግረና ማለት እዩ ነዚ ህሪ ቃል በቃሉ ህሪና ቀዳማይ ኣብቲ ራእይ ምዕራፍ 4 ፍቅደ 1 እንታይ ብለና አው ቹሩቤልን ሱራፊኤልን ንእግዚአብሔር አምላኽ ነቲ ኣብ ዝፋን ዘሎ ናይ ጎይቶት ጎይታ ናይ ንግስታት ንጉስ ዝኾነ ከም ሰገደሉ ከም ዘምልኾ ቅዱስ ቅዱስ እንዳበሉ ከም ሰግዱሉ ከም ዘምልኾ ኣብዚ ነግረና ማለት እዩ ደምካ ቶም 4 ቹሩቤል እቲዮም 24 ካ ካህናት ሰማያት ከም ዝኾኑ የለና ቀጽልናውን እንድሕሪና ኣብ ራእይ ምዕራፍ 8 ካብ ፍቅድ 3 ክሳብ 4 ከም ዝብለና ካል መልአኽ እውን ጽንሃ ወርቂ ሒዙ መጽ እሞ ኣብ ቅድሚ መሰውኢ ደው በለ ምስቲ ጸሎት ኩሎም ቅዱሳን ወሲኹ ኣብ ልዕልቲ ኣብ ቅድሚ ዝፋን ዘሎ መሰው ወርቂ ምእንቲ ኮፍዮ ከዓ ብዙሕ ዕጣን ተዋህቦ እቲ ትኪ ዕጣን ከዓ ምስቲ ጸሎት ቅዱሳን ኮይኑ ካብ ኢድ እቲ መልአኽ ናብ ቅድሚ አምላኽ ዓረገ ብለና ስለተቃላቱ እግዚአብሔር አምላኽ ዝኸበነ ዝተመስገነ ይሁን እምበኣርከስ ቅድስት ኦርቶዶክስ ተዋህዶ ቤተክርስቲያንና ነዚ ስርዓት ሒዛ እምበኣር እቲ መንፈስ ናይ እዚ ኣብ ምድሪ ንገብሮ ማለት እዩ ሰማያዊ ከም ዝኾነ ክረዳአና ራእይ ዮሐንስ ዝረአዮ ማለት እዩ ንዑ ምርኩስ ጌርና ቅድስት ኦርቶዶክስ ተዋህዶ ቤተክርስቲያንና ጽንሃ ሒዛ ካህናት ጽንሃ ሒዞም ዕጣን ጌሮም ጸሎት ዝገብርዎ ኣብዛ ምድሪ ሰማያዊት ከም ዝኾነ እቲ ቤት መቅደስ ማዕረኽ እንደይ ቅድስና አው ከም ንቅደስ ከረዳአና ኣብዚ መጽሐፍ ቅዱስ ይነግረና ማለት እዩ እዚ ጥራይ ኮነን ቀጽሉን ኣብ ራእይ ምዕራፍ 11 ፍቅድ 19 እውን ከምዚ ይብለና እዩ ራእይ ምዕራፍ 11 ራእይ ዮሐንስ ማለት እዩ ፍቅድ 19 ከምዚ ይብል እታ ኣብ ሰማይ ዘላ መቅደስ አምላኽ ከዓ ተኸፍተት ኣብታ መቅደስ አምላኽ እውን ታቦት ኪዳኑ ተራእየ በርቅን ድምጽ ነጎድጓድን ምንቅጥቃጥ ምድርን ብርቱዕ በረድን ድማ ኮነ ብለና ስለተቃላቱ እግዚአብሔር አምላኽ ዝኸበረ ተመስገን ንሕና እዞም ኣብዚ ነቲ ናይ ቤተክርስቲያን መጽሐፍትን ንቅበል ኢና ንብል ግና ነቲ ኣው ዘሎ ጽሑፋት ዘይንቅበሎ ካብዛ ቅድስት ኦርቶዶክስ ተዋህዶ እምነት ወጻኢ ዝኾኑ እንታይ ቤት መቅደስ አይደልን ዝብሉ ኣብ ዛ ምድራዊ ጥራይ ዘይኮነስ ኣብ ቤት ኣብ ሰማያዊ ኣብ ሰማይ ከዓ ቤት መቅደስ ከም ዘሎ ታቦት ከም ዘሎ መጽሐፍ ቅዱስ ይነግረና ማለት ስለዚህ እምባር አቦታትና ካህናት ዲያቆናት ነቲ መጽሐፍ ቅዱሳዊ ዝኾነ አስተምህሮ ተኸቲሎም ነታ ኣብ ምድሪ ንገብራ ማለት እዩ ታ ሰማያዊት ከም ዝኾነት ከረድኡና ኣብዚ ብቅድስና እንዳቀደሱ እንዳገልገሉ ርከቡ ማለት ስለዚህ ኩላሃና ህዝበ ክርስቲያን ማለት እዩ ኦርቶዶክስ ተዋህዶ ዝኾኑ አመንቲ ኩሉ ግዜ ኣብ ቤት አምላኽ ኮይና ጸኒዕና ክንሰግድን ክንጽልን ከም ዝግባአና መጽሐፍ ቅዱስ ነግረና ምክንያቱ ኣብ ኦሪት እውን
ወዲ ልበ አምላክ ዳዊት ንጉስ ጠቢብ ሰለሞን ቤት መቅደስ መሰረሐ እግዚአብሔር እንታይ ዓይንተይ ኣብዚዩ እዝነይውን ኣብዚ ቤት መቅደስ እዩ ጸሎትኩም ክሰምዓኩም ኢሉ ቃል ከም ዝኣተወሉ ይነግረና ማለት ስለዚ ኣብዛ ምድራዊት ኮለና ብስጋና ኮለና ኣብዛ ብፍላይ ካብ መንእሰያት ማለት እዩ ለይለይ ዝብል መንእሰይ ኮለና ክንሰግደሉ ዝግባአና ግዜ ኮሎ ሕጂ ክንጽልን ክንሰግድን ናይ መንፈሳዊ ነገር ክንገብር ከም ዘለና እቲ ዕድሜና ክንጥቀመሉ ከም ዘለና ጠቢብ ሰለሞን ይነግረና ማለት ብግዜ ንስነትካ ንፈጣሪካ ዘክር ይብለና ማለት ስለዚ ኣብዚ ድሊ ኣብ ሶሻል ሚዲያ ኣብ ጸርፍን ኣብዚ ድሊ ክስታይን ግዜና ንሕልፎ ኣብቲ ቅድስና ዝርከቡ ቦታ ኣብኡ ኮይና ፍርሃት እግዚአብሔር ሓዲሩና ከምቲ መጀመርታ ጥበብ ፍርሃት እግዚአብሔር ዝብለና ፍርሃት እግዚአብሔር ሒዙና ክንጽልን ክንሰግድን ትዝመጸና ዘሎ ሽግር መዓትን ካብ ኃጢአትና ምዃኑ ክንፈልጥ እምበር አምላኽ ተዝህሉ ነይሩ እዚ ሁሉ መዓት አይመጸን እዚ ሁሉ ሽግር አይመጸና ንብል ዘለና ካባና ኃጢአትና ምዃኑ ብሰንኪ ኃጢአትና ብሰንኪ በደለይ እዚ ሁሉ ዝመጽ ዘሎ ኢልና ኣብ ጸሎትን ኣብ ስግደትን ፍላይ ሕጂ ኣብ 40 ጾም ስለዘለና ኣብ ጥቃና ዝርከብ ቤተ ክርስቲያን ከድና ክንሰግድ ክንጽሊ ዓቅምና ማለት ሰብ ካብ ሰብ ናብ ሰብ ፈላለዩ ብዙሕ ክሰግድ ዝኽእል ኣሎ ንእሽተይ ክሰግድ ዝኽእል ኣሎ ጾሙን በብዓቅምና ወላት ክሳብ 9 ሰዓት ክንጾም እንድሕር ዘይክኢልና 6 ሰዓት ወላ 4 ሰዓት እንዳጾምና ኣብዚያ ምድሪ እዚኣ ዘይተሓልፍ ናብታ ዘይተሓልፍ ሰማያዊት ኢየሩሳሌም ቅድስናን ጽድቅን ሒዝና ክንከይድ ኣብዚ ክንጋደል ኣለና ማለት እዩ ብጣዕሚ ክንብርትዕ ኣለና ምክንያቱ እቲ ግዜ እንዳኸፍአ ኸይዳ ኣሎ ትሰብ ክሰምዕ ኣይክእልኒ ማለት እዩ ኣብ ክንዲ መንፈሳዊ ነገር ናይ ስጋው ጥራይ ነድህብ ስለዘለና እንታይ ኮይነ መጽሐፍ ቅዱስ ከንብብ ዘይክእል ወይ ድቃስ ዘብለን መጽሐፍ ቅዱስ ከንብብ ዘለኹ ድቃስ መጸኒ ወይ ዝኾነ ስብከት ክሰምዕ ወላ ሓንቲ ክልተ ክሰምዕ ዘይክእል ዝኾን ዘለኹ እንታይ ካብ ምንታይ እዩ እዚልና ነፍስና እንዳሓተትና መንፈሳዊ ነገር መዝሙር ክንሰምዕ ስብከታት ክንሰምዕ ከም ዘለና ምክንያቱ እቲ ናይ መንፈሳዊ ነገር ዝከታተሎ ብዙሕ ሰብ የለን እንታይ ዝከታተል ካልእ ጸርፊ ናይ ፖለቲካ ካልእ ዝከታተል ሰብ ስለዚ ኣብቲ መንፈሳዊ ነገር ነፍስና ክንፍትሽ ሞ መንፈሳዊ ነገር ክንማሃር ናይ እግዚአብሔር ቅዱስ ፈቃድ ይሁን ከምኡን ኣብ ገዛና ንእሽተይ ጸሎት ክንገብር ናይ ጸሎት ቦታ ጌርና ፈሊና ክንጽሊ ጥራይ ኣብ ቤተ ክርስቲያን ዘይኮነ ኣብ ገዛናውን ጸሎት ክንገብር ክንለማመድ ኣለና ማለት መንፈሳዊ ነገር በብንእሽተይ ዝለማመድ ከምቲ ኃጢአት በብንእሽተይ ዝዋሃለል ጽድቅውን ከም በብንእሽተይ እንዳዋሃለልና ክንነብር ናይ እግዚአብሔር ቅዱስ ፈቃድ ይሁን ጾምና ባሪኹ ቀዲሱ እግዚአብሔር አምላኽ ከበና ክሳብታ መወዳእታ ዓለት ጀመርቲ ዘይኮኑና ፈጸምቲ ክንከውን ናይ እግዚአብሔር ቅዱስ ፈቃድ ይሁን ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ይትአኮ ይሰባህ ስሙ ለእግዚአብሔር አምላክነ ወትረ በኩሉ ጊዜ በኩሉ ሰዓት አሜን።